እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እምበኣር ህይወት እቲ ጓሳን ኣባጊዕን እትብል ተኸታታሊት ትምህርቲ ኢና ንኸይድ ዘለና። ኣብታ ሳልሰይቲ ነጥቢ ኣብ ዝሓለፈ ኣቲና ነርና። ስራሕ ናይ ሓደ ጓሳ ወይ ከዓ ናይ ኣገልጋሊ እንታይ እዩ ዝብል ተማሂርና ነርና። ትሽዓተ ነጥብታት፣ 10 ነጥብታት ኣቢሎም ክንመሃር ኢና ኢልና። ኩሉ ግዜ ምስ ኣምላኽ ኣብ መስመር ክኸውን ይግብኦ። ንድምፂ ኣምላኽ፣ ቃል ኣምላኽ ዝእዘዝ ኣገልጋሊ ክኸውን ይግብኦ። በጃ ኣባጊዕ ዝሓልፍ፣ ጾር ኣባጊዕ ዝርድኦ ጓሳ ድማ ክኸውን ይግብኦ። ንቤት ኣምላኽ ጽቡቕ ገይሩ ዘስተናብር፣ ዘመሓድር ክኸውን ይግብኦ። ናተይ ዝብሎ ዘይብሉ ብምድራዊ ነገር ክኸውን ይግብኦ። ብጸጋን ብመንፈስን ኩሉ ግዜ ክዓቢ ይግብኦ። ብኹሉ ኣብነታዊ ጓሳ ክኸውን ይግብኦ። ስለ መጓሰ ኩሉ ግዜ ምስ ኣምላኽ ኣብ መስመር ኮይኑ ዝሓትት ክኸውን ይግብኦ። መንፈሳዊ ዕላማን ራእይን ዘለዎ ጓሳ ክኸውን ይግብኦ። ኣብ መወዳእታ ድማ ንዕኡ ዝመስሉ ዝትክእ፣ ንዝመጽእ ወለዶ ዘሰጋግር ጓሳ ክኸውን ኣለዎ። ኣብ መወዳእታ ምስጢር ኣገልግሎትና፣ ናይ መወዳእታ ዓወትና እንታይ ክኸውን ኣለዎ መሲልኩም? ኣብቲ ንሕና ዘለናዮ ጥራይ ዘይኮነ ዝሳገሩ ተረኺብና ጸጋ እዩ። ተደይኮነ ግን ንሕና ኣብቲ ዘለናዮ ዝበጽሑ ወለዶ ከነዕቢ ይግባኣና እዩ። እቲ ምንታይ? ነቲ ዝመጽእ ዘሎ ወለዶ ከሳግሩ መታን። እምበኣር መወዳእታ ዕላማ ናይ ሓደ ጓሳ እዚ ክኸውን ዘለዎ። ኣብ ዝሓለፈ ቀዳም ክንመሃር ከለና ኩሉ ግዜ ምስ ኣምላኽ ኣብ መስመር ክኸውን ይግብኦ ዝብል ትምህርቲ ተማሂርና ነርና። ሎማዓንቲ 3.2 ንድምፂ ኣምላኽ ወይ ድማ ንቃል ኣምላኽ ዝእዘዝ ኣገልጋሊ። ካብ ዝገርመኩም ኣምላኽ እቲ ዝደልዮ ሓደ ነጥቢ ካብ ምእመን እቲ ኣገልጋሊ ናይ ምእዛዝ ባህሪ ክህልዎ ብጣዕሚ ይደሊ። እቲ ዝዓበየ ነጥቢ ንምንታይ እዩ እንድሕር ክንብል ኮይና ኣምላኽ ናይ ስርዓት ኣምላኽ እዩ። ልክዕ እዩ፣ መንፈስ ቅዱስ ይዛረበና እዩ ገለ ምሽ ንብል ኢና። እወ፣ ግን ኣምላኽ ናይ ስርዓት ኣምላኽ እዩ። ሓላፍነት ምሕደራ ነቲ ጓሳ እንድሕር ሂብዎ፣ ከብልዕን ከስትን ክምግብን ከም ዘለዎ ሓላፍነት ነቲ ጓሳ እንድሕር ሂብዎ፣ እግዚኣብሔር ምስኡ ግዲ ዝኾነ ዕላማ ኣለዎ። እግዚኣብሔር ዝተመስገነ ይኹን። ምእዛዝ እንታይ ማለት እዩ? ምእዛዝ ክብድ ኢለ፣ ብፍላይ ከም ሓበሻ ምእዛዝ ኣይንፈቱን ኢና። ብሓቂ ምእዛዝ ኣይንፈቱን ኢና። ሰብ ብተፈጥሮ ኸዓ ምእዛዝ ኣይፈቱን እዩ። ክእዝዝ እዩ ዝደሊ እምበር ምእዛዝ ኣይፈቱን እዩ። ኣብ ስራሕ እንድሕር ርኢኹሞ፣ ኣብ መንጎ ኣዛዝን ተኣዛዝን ዘሎ እሞ ኸዓ ናይ ቅርበት ዝኾነ ነገር፣ ሓላፍነት ወይ ከዓ ዕዮ እንድሕር ኣለዎም ኮይኑ፣ ኩሉ ግዜ ኣብኣታቶም ምንቕናቕ ኣሎ። ኣብ መንፈሳውነት ድማ ሓደ ሓደ ግዜ እንዛረቦ ነገር ኣዘራርባ ኣሎ። ኩላህና እኳ ውሉድ ኢና፣ ኩላህና እኳ ክርስትያን ኢና፣ ኩላህና እኳ ዝደሓንና ኢና። እወ፣ ግን ምእዛዝ ስርዓት ዘለዎ፣ ሳብሚት ዘለዎ ኣካይዳ እግዚኣብሔር ዝሃበና ነገር ኣሎ። ነንሕድሕድና ክንተኣዘዝ ኣለና ዶ? እወ። ነታ ማሕበር ከ ክንእዘዛ ኣለና ዶ? እወ። ነታ ማሕበር ሒዝዋ ዝኸይድ ዘሎ መን? መቸም ኣምላኽ ኣይኮነን ደው ኢሉ ኣብዚ ብስጋ ተገሊጹ ከምቲ የሱስ ክርስቶስ ዝመርሖም ዝነበረ ክመርሓና። ሕጂ ኣምላኽ ብባሮቱ ገይሩ እንታይ ዝገብር ዘሎ? ዝመርሕ ዘሎ። ስለዚ መጽሓፍ ቅዱስ ክዛረብ ከሎ ነቶም ብብዙሕ ጻዕርን ገድልን ስሌኻትኩም ዋጋ ዝኸፍሉ ከተኽብርዎምን ክትእዘዝዎምን ኢሉ ጳውሎስ ክጽሕፍ ከሎ። እምበኣር ምእዛዝ መንፈሳውነት እዩ ማለት እዩ። ምእዛዝ ከዓ ነየናይ ኢና ንእዘዞ እንድሕር ክንብል ኮይና ዕላማ ዝገበርናሉ ነጥቢ። ኣሕዋተይ፣ ሓደ ነገር ክነግረኩም፣ ዕላማ ዘይገበርናሉ ነጥቢ መቸም ኣይንእዘዝን ኢና። ዕላማ ዝገበርናሉ እንታይ እዩ? መእከብ ኢና። ሓደ ነገር ክርስትያን ብምዃንና ክንወርሶ ዘለና ስፍራ ኣለና። ኣሜን። ኣነ ንስኻትኩምን ዕላማ ኣለና፣ ክንወርሶ ዘለና ስፍራ። እሱ ኸዓ የሱስ ክርስቶስ ዘዳለወልና ዘላለማዊ ህይወት ዝበሃል። እምበኣር ነዚኣ ክንወርስ እንድሕር ኮይና ብምእዛዝ እዩ ዝርከብ። ኣሕዋተይ ነስተውዕል፣ ነዚኣ ክንወርሳ እንድሕር ኮይና ብምእዛዝ። የሱስ ክርስቶስ ሓደ ነገር ክምህረና ስለ ዝደለየ፣ ከርእየና ስለ ዝደለየ፣ ኣብ ሉቃስ 22:42 ሓደ ነገር ገይሩ። ግዜ መስቀሉ ከም ዝኣኸለ ምስ ፈለጠ፣ ሉቃስ 22:42፣ ግዜ መስቀሉ ምስ ኣኸለ፣ ከምዚ ኢሉ ይጸልዩ፣ "ወኣቦ፣ ዝከኣል እንተኾይኑስ እዛ ጽዋዕ ካባይ ትሕለፍ።" ግን እንታይ ኢሉ? "ፍቓድካ እንድሕር ኮይኑሲ፣ እዚ ኣብ ቅድመይ ዘሎ ጽዋዕ ኣነ ከይወስዶ ካባይሲ ልግስ እንተበለ፣ ግን ከይልዎ፣ ፍቓድካ ደኣ እምበር ፍቓደይሲ ኣይኹን።" ሕጂ እታ ምእዛዝ ትርእይዋ ኣለኹም? ኣነ ዝደልዮ እታ ጽዋዕ ኣይደለኽዋን። ብግልጺ ነጊርዎ። የሱስ ክዛረብ ከሎ ከምኡ ኢልዎ፣ "ኣይደለኹን፣ እቲ ጽዋዕ ክወስዶሲ ኣይደለኹን። ግን ኣቦ፣ ፍቓደይ ዘይኮንኩ ክገብር ኣብዚ ምድሪ እዚ መጽየ፣ ፍቓድካ እዩ። ፍቓድካ ንዓኣ ክወስዳ ፍቓድካ እንድሕር ኮይኑ ክወስዳ ድሉው እየ" ኢልዎ። ሪኢኹም? ኣብ መንጎ ክብደትን ኣብ መንጎ ምእዛዝን እዩ ዘሎ። ሕጂ መስቀል ከቢድ እዩ። የሱስ ክርስቶስ ክዛረብ ከሎ መስቀል ማዕረ ክንደይ ከቢድ ምዃኑ ንዑ ይዛረብ ዘሎ። ግን ምስኡ ክዛረብ ከሎ ኸ ምእዛዝ ይዛረብ ኣሎ። ምእዛዝ እንተኾይኑ ግን ክእዘዘካ እየ። እግዚኣብሔር ዝተመስገነ ይኹን። እዚ ምእዛዝ ብቓል ጥራይ ድዩ የሱስ ክርስቶስ ሕጂ ዝእዘዝ ዘሎ? ምኽንያቱ ብቓልን ብግብርን ክኢላ ዝነበረ ነቢይ ተባሂሉ ኣሎ፣ 24 ሉቃስ። ኦኬ፣ የሱስ ክርስቶስ ብቓልን ብግብርን ክኢላ ዝነበረ እዩ። እንታይ እዩ ቃልን ግብርን? ኣብዚ ቃል ይዛረቦ ዘሎ፣ ክእዘዘካ እየ፣ ኣይደለኽዋን፣ ግን ንዓኻ እንታይ ክገብር እየ? ክእዘዝ እየ ኢልዎ። ጳውሎስ ክዛረብ ከሎ ኣብ ፊልጵ ምዕራፍ 2 ግና ከምዚ ኢሉ፣ ኣምላኽ ክንሱ ነቲ ማዕረ ኣምላኽ ከም ምምንዛሕ ከይረኣየ ባርያ መሲሉ ሰብ ኮይኑ ተገልጸ ኢልዎ። ክሳዕ መስቀል ድማ ተኣዘዘ። ሕጂ እስከ ኣበይ ተኣዚዙ? ክሳዕ እታ ክጽልየላ ዝጸንሐ ነገር ጳውሎስ ክዛረበና ከሎ ሕጂ እንታይ ኢሉ? ብቓል ጥራይ ዘይኮነ ንኣቦ ክእዘዘካ ኢልዎ፣ ብግብሪ ድማ ክሳዕ መስቀል ተኣዚዙ። ስለዚ ክርስቶስ እንታይ ኮይኑ? ተሰቒሉ እዩ ኢልዎ። እግዚኣብሔር ዝተመስገነ ይኹን። ተሰቒሉ። ሕጂ ሪኢኹም? ምእዛዝ እምበኣር ብቓልን ብግብርን ኣብ ቅድሚ እግዚኣብሔር ክንገብሮ ከለና። የሱስ ክርስቶስ ክምህር ከሎ፣ ሞሲ ወደይ ዝሓለፈ ትምህርቲ መጽናዕቲ እንዳገበረስ ሓንቲ ሕቶ ሓቲትኒ። እዚኣ እንታይ እያ ኢሉ። ክገልጻ እየ ንዓ። ምስኣ ስለ ዝኸደትለይሲ መጺኣትኒ ሕጂ። የሱስ ክርስቶስ ምስላ ገይሩ ክዛረቦም ከሎ፣ ክልተ ውሉድ ነይሮሞ ሓደ ኣቦ ኢሉ። ነቲ ሓደ ውሉድ እንታይ ኢልዎ? ከምዝን ከምዝን ዕየ ኢልዎ። ኣይገብሮን እየ ኢልዎ። ነቦኡ ኣይገብሮን እየ ምስ በለ ግና፣ ከይዱ ድማ ነቲ ቃል ኣቦኡ ሰረሖ ይብለና። ነቲ ሓደ ድማ ከምዝን ከምዝን ዕየኻ ኢልዎ። ሕራይ ክዓዪ እየ ኣቦ ኢልዎ። እቲ ቀዳማይ ኣይዓይን እየ እምቢ ብምባል ከይዱ ድማ ዳሕራይ ነቲ ኣቦኡ ዝበሎ ቃል ከም ዝዓየ እዩ ዝነግረና ዘሎ። እቲ ካልኣይ ውሉድ ግና ኣቦኡ እዝን እዝን ዕየ ምስ በሎ፣ ሕራይ ኣቦ ኢሉ ከይገበሮ ድማ ትም በለ። ናይ ክልቲኦም ኣንጻር እያ። ትርዳእኩም ደላ? እቲ ቀዳማይ ኣይዓይን እየ ኢሉ፣ ድሕሪ ኣቦኡ ግና ከይዱ ዓዩ እዩ ዝብለና ዘሎ። እዚ ካልኣይ ግና ሕራይ ክገብሮ እየ ኣቦ ኢሉ፣ ነቲ ዝበሎ ኣቦኡ ግና ከይገበሮ ተሪፉ እዩ ዝብለና ዘሎ። ኣየናዮም እዩ እዚ ኣብ ቅድሚ ኣቦኡ ፍቱው ኢሉ ሻዕ ሓቲትዎ። ብጣዕሚ ደስ ዘብል ቃል እያ። ኣብ መንጎ ምእዛዝን ዘይምእዛዝን ዘሎ። የሱስ ክዛረብ ከሎ ነዚ፣ እቲ ነቦኡ ኣይገብራን እየ ኢሉ ብድሕሪኡ ድማ ዝተኣዘዘ ንሱ እዩ ኣብ ቅድሚ ኣቦኡ ፍቱው ኢልዎ። እንታይ ይደሊ ኣሎ እግዚኣብሔር ማለት እዩ? ቃል ዘይኮነስ ግብሪ ይደሊ ኣሎ እግዚኣብሔር ማለት እዩ። ትሪእዎ ኣለኹም? ምኽንያቱ ብቓል ኣይገብራን እየ ኢልዎ ነቦኡ፣ ግን ከይዱ ድማ ድሕሪ ኣቦኡ ነቲ ኣቦኡ ዝበሎ ነገር ዓይዎ። እቲ ግና ሕራይ ኣቦ ክገብሮ እየ ብምባል ነቲ እግዚኣብሔር ኣምላኽ ዝበሎ ወይ ኣቦኡ ዝበሎ ነገር መልእኽቲ ግና ከይገበሮ ኣታሊልዎ ማለት እዩ። እዚ ሰብ እዚ እንታይ ይበሃል? መታለሊ። ሕራይ እንዳበለ ዘይሰርሕ ሰብ። ከምዚ ዓይነት ኣብ መንፈሳውነት ዘለና ኣሕዋት ኣለና። ብሓቂ ክነግረኩም፣ ነቲ ዘይንገብሮ ነገር ኣይንገብሮን ኢና ንበል። ሓደ ሓደ ግዜ ክንዕረ ዶ ክነግረኩም፣ ኣብ ገለገለ ኣሕዋት እታም ካልኣ ዘይመጻኻ እንድሕር ኢልካ፣ ሰሙን ሙሉእ ሓሚመ ካብ ገዛ ኣይወጻኹን እብሉኻ። እረ ኣቐዲምካ ድማ እኳ ብሳልስቲ ክዛወሩ ድልየቶም ክገብሩ ርኢኻዮም ኣለኻ። እንታይ ገደሶም? ኣነ እኳ ከምኦም ሓዎም እየ። ኣይጠዓመትናን ኣይመጻኹን ትብል መርሓባ እዩ። ሓቂ? ጎይታ ይባርኩም። ምኽንያቱ ኣምላኽ ዝደልየና ነገር ብሓቂ ክንመላለስ። ትርእይዋ ኣለኹም? የሱስ ክዛረብ ከሎ ብሓቂ ብሓቂ እብለኩም ኣለኹ። ሓሰት ተኾይና ከ እንታይ በሉ? ሓሰት እያ። እምበኣር እዛ ምእዛዝ እትርእይዋ ኣለኹም፣ ኣምላኽ እንታይ ይደልየና ኣሎ እንድሕር ክንብል ኮይና፣ ናይ ግብሪ ዝኾነ ነገር ምእዛዝ። ኣብዚኣ ኢና ክንመጽእ። ናይ ግብሪ ዝኾነ ምእዛዝ። እግዚኣብሔር ዝተመስገነ ይኹን። መቸም ብመገዲ ምእዛዝ ዝረኸቡ ናይ እምነት ኣቦታትና ብዙሓት እዮም። ኖህ ብመገዲ ምእዛዝ ዝረኸቦ በረኸት እዩ። ናይ እምነት መርከቡ ንኽሰርሕ እኳ መጀመርታ ተኣዚዙ እዩ። ምስ ተኣዘዘ ኣምላኽ መቸም ዝሓለፈ ርኢናዮ ኢና። ጥበበኛ እንድዩ። ኖህ 100 ዓመት ክትወስደሉ ከላስ 100 ዓመት ተጸብይዎ። ትርእዩ ኣለኹም? እንድሕር ተኣዚዝካ እግዚኣብሔር ከም ናትካ ዓቕሚ ክጽበየካ እዩ። ትርእይዎ ኣለኹም? እቲ መዓት ንኸይመጽእሲ ኖህ ሓይሉ ረኺቡ ነታ መርከብ፣ ነታ ምድሓን ቤቱ ክትኸውን ዘለዋ መርከብ ክሳዕ ዝሰርሕ 100 ዓመት ወሲዳትሉ፣ ኣምላኽ ድማ 100 ዓመት ተጸብይዎ። ኖህ ድማ ጠርሹ ምስ ወደአ ይብለና። ካብ ምእዛዙ ዝተላዕለ እምበኣር ምሕረት እግዚኣብሔር ክበዝሓልካ ከሎ ማለት እዩ። ኣሕዋተይ፣ ኣብ ምእዛዝ ምሕረት እግዚኣብሔር ይበዝሕ እዩ። ኣበይ? ኣብ ህይወተይ ይበዝሕ። ኣበይ? ኣብ ውሉድና ይበዝሕ። ኣበይ? ኣብ ቤትና ይበዝሕ። ሓደ ሓደ ግዜ ዘይምእዛዝና ዝመጸና መከራ ኣሎ። ትፈልጡ ዲኹም? ዘይምእዛዝና ዝመጸና መከራ ኣሎ። ዘይምእዛዝና ዝመጻና መዓት ኣሎ። ዘይምእዛዝና ዝመጻና ነውጺ ኣሎ። ምእዛዝ ካብ ኩሉ ሓራ እያ ትገብረካ። ትፈልጡ ዲኹም? ብሓቂ እየ ዝብለኩም ዘለኹ። ብሓቂ ብሓቂ ውፅኣት ሓራ ምሽ ኢልና ኣሎ። ከምኣ ትገብር ንኣምላኽ ክትእዘዞ ከለኻ ኢኻ። ንኣምላኽ ክትእዘዞ ከለኻ ኢኻ። ምእዛዝ ከመይ እዩ? ኩሉ እንትናኻ። ኩሉ እንትናኻ። ኣብርሃም ተኣዚዝዎ ምዕራፍ 12 ዘፍጥረት ወፂኡ። ሙሴ ተኣዚዝዎ ካብቲ ሃዲሙሉ ዝነበረ ስፍራ ክምለስ ከሎ፣ ንህዝቡ ኸዓ ንምድሓን ክኸውን ከሎ፣ ንምስጋር ክኸውን ከሎ ኢና ንርኢ። ዘይምእዛዝ ዝመጽእ መርገም ከ? ኣዳም ኩሉ ተዋሂብዎ፣ ኩሉ ክገዝእ ስልጣን ሂብዎ፣ ኩሉ ክመልኽ ዓቕሚ ሂብዎ፣ ዝጎደሎ ዘይብሉ ገይሩ ኣቒምዎ። ትርኢ ኣለኹም? ስለምንታይ ካብ ምእዛዝ ጎዲሉ? ምእዛዝ ድሌታትካ ክትቀትል ከለኻ ኢኻ ትእዘዝ። ትርኢ ኣለኹም? ምእዛዝ ድሌታትካ ክትቀትል ከለኻ ኢኻ ትእዘዝ። ድሌታትካ እንድሕር ዘይቀተልካ፣ እቲ ድሌታትካ ንክትእዘዝ ኣይገብረካን። እምቢ በል እዩ ዝብለካ። ሓይልኻ እምቢ በል፣ ገንዘብካ እምቢ በል፣ ግዜኻ እምቢ በል፣ ዓቕምኻ እምቢ በል፣ ጸጋታትካ እምቢ በል። ንምንታይ? እሱ ከም ዝደልየካ ንዓኻ ገይሩ ስለ ዘእምነካ። ምእዛዝ ግና ንዘድልየካ ነገር ክትስውኦ ከለኻ እዩ። እቲ ውድቀት እንድሕር ርኢና፣ ንምብልዓ ጥዕምቲ፣ ንምርኣያ ኸኣ እተብህግ ኦም ነበረት እዩ ዝብል። ስለዚ ተመንያታ። ካብ ምእዛዝ ከውፅኣ ዘኽእል ነገር ኣብ ኣእምሮኣ ሂባታ። ሄዋን ውድቀት ኣጋጢሙ። እንታይ እዩ ምእዛዝ? ምእዛዝ ማለት ስጋ ፍርቂ ጥራይ ተኣዘዘኒ ካብኡ ቀጽሎ ኣይኮነን። ምእዛዝ ማለት 100 ነገር ክትኸዶ ዘለካ ነገር እግዚኣብሔር ተተዛሪብካ 100 ኪድ። 99 ከይደ ሓንቲ ተትሪፈኸ፣ እታ ሓንቲ ንዓኻ ንቕትለት ትኸውን እያ። ትፈልጡ ዲኹም? ኣብ ናይ እግዚኣብሔር ነገር ምእዛዝ ማለት 100 ካብ 100 እዩ። ሰበይቱ ንሎጥ ተኣዚዛ ዶ? ወፂኣ ዶ? ክንደይ ጉዕዞ ተጓዒዛ? 99 ካብ 100 ተጓዒዛ። ሓንቲ ነገር ተሪፋታ። ንድሕሪት ከይጠመትኪ ናብታ ክትበጽሕያ ዘለኪ ቦታ ብጽሒ። ኣምላኽ 99 ስለ ዝተጓዕዘት ኢሉ ንሒፍዋ? ኣይነሓፋን። ኣብ ቅድሚ እግዚኣብሔር ምእዛዝ ማለት ክትገብሮ ዘለካ ሚእታዊት ኣይኮነን፣ 100 ካብ 100። ምእዛዝ ማለት 100 ካብ 100። ሙሴ ተኣዚዝዎ ንእግዚኣብሔር፣ ኩሉ ህይወት ዕድሚኡ ንደቂ እስራኤል ዝሃበ ናይ ኣምላኽ ሰብ እዩ። ግን እንታይ ኮይኑ? ናብታ ጻባን መዓርን እተውሕዝ ምድሪ ከረስዮም እግዚኣብሔር ቃልን ዕድልን ግዜን ሂብዎ ከብቅዕ እግዚኣብሔር ንኸይኣቱ ከልኪልዎ። ክንደይ ዓመት ተጓዒዙ? 40 ዓመት ኣብ ምድረ በዳ ምስኦም ተጓዒዙ። ክኣትዉ ኣብ ዝደለይዋ ደንደስ ምስ በጽሐ ኳ ንሙሴ ዝተርፍ ዘሎ። 99 ሰሪሕዎ ማለት እኳ እዩ። እሞ እግዚኣብሔር ንምንታይ ተቖጢዑ? ኣይተኣዘዝካን ኢልዎ። እተን ነጥብታት የቕጻልኩም ደልየ። ውድቀት ሙሴ ኩላህና ስለ ንፈልጥ ናብኡ ምትንታን ኣየድልየናን። ሙሴ እንታይ ኣይገበረን? ኣይተኣዘዘን። ኣሕዋተይ፣ ብሓቂ ዝብለኩም ዘለኹ፣ ምኽንያት መንፈሳዊ ውድቀትና ኣብ ማሕበር ኣምላኽ ዘይምእዛዝ እዩ። ብዙሓት ሰባት 99 ንእዘዞ ስለ ዘለና፣ ንጓዓዝ ስለ ዘለና፣ ንኣምላኽ ንሕጉሶ ዘለና ኮይኑ ዝስምዓና ብዙሓት ኢና። ኣብ ኣምላኽ ከምኡ ኣይኮነን። ምእዛዝ ማለት 100 ካብ 100 ክትፍጽሞ ዘለካ ነገር። እዛ ቃል እዚኣ ኣብ ኩላህና ክትተርፍ ይደሊ ኣለኹ። ምእዛዝ ማለት እንታይ ማለት እያ? ብዙሕ ኣብነት እየ ከምጻልኩም። ይሁዳ 3 ዓመት ምስኡ ተጓዒዙ፣ 3 ዓመትን 6 ወርሕን። ተላኢኹ ዶ? እወ ተላኢኹ። ተኣዚዙ ዶ? እወ ተኣዚዙ። ኩሉ ዕዮ ንጥፈታት ይገብር ነይሩ ዶ? እወ። ናብርኡ ኩሉ ሓዲጉ ስዒብዎ ዶ? እወ። እሞ እንታይ ደኣ ኣትሪፋቶ? ናይ መወዳእታ ፍጻመ እስከ በሉ። 99 ሚእታዊት ተጓዒዙ። ራእይዎም እዞም ዝበኩም ዘለኹ ሚእታዊት። ሓንቲ ነገር ተሪፋቶ። እታ መከራ ምስ ክርስቶስ ክሓልፋ ነይርዎ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። እምበኣር ተኸታታሊ ትምህርትና ህይወት እቲ ጓሳን ኣባጊዕን ዝብል እዩ ዘሎ። ሕጽር ብዝበለ ሎማዓንቲ ኸኣ 3.3 በጃ ኣባጊዕ ምሕላፍ። ሓደ ህይወት ናይቲ ጓሳ ኢልና በጃ ኣባጊዕ ምሕላፍ። ስለምንታይ እዩ በጃ ኣባጊዕ ምሕላፍ ዘድሊ ዝብል ሕቶ ክለዓል ብግዲ እዩ። ሓደ ቀዛፊ ወይ ከዓ ሓደ ቀታሊ እመጽእ ስለ ዘሎ። ምኽንያቱ በጃ ክሓልፍ ከሎ ኣብ ክንዲ እቲ ዝመጽእ ዘሎ ንሱ ክሓልፍ እንከሎ ማለት እዩ። እግዚኣብሔር ዝተመስገነ ይኹን። ኣብዚ በጃ ኣባጊዕ ምሕላፍ ዝብል ነገር ብዙሕ ኣብነታውያን ናይ ኣምላኽ ሰባት ክንርኢ ኢና። ጎይታና የሱስ ክርስቶስ ኣብዚ ቃል እዚ ክዛረብ ከሎ ግን ኣብ ወንጌል ዮሃንስ ምዕራፍ 10 ጥቕሲ 11 ዘሎ ቃል እንድሕር ርኢና፣ "እቲ ሕያዋይ ጓሳ ኣነ እየ" ይብል። እቲ ሕያዋይ ጓሳ ህይወቱ በጃ ኣባጊዕ የሕልፍ ኢሉ ሽዑ። የሱስ ክዛረብ ከሎ፣ መጀመርታ ክዛረብ ከሎ እንታይ ይብል ኣሎ? ብዛዕባ ባህሪ ናይ ሓደ ጓሳ ይዛረብ ዘሎ። ምኽንያቱ እዚ ባህሪ እዚ ከይሃለወ ኣብ ክንዲ ካልኦት ህይወቱ በጃ ክኸውን ዝኽእል ሰብ ኣይኮነን። ምኽንያቱ ብዙሓት ሰባት ፈተውቲ ርእሶም እዮም። ፈተውቲ ርእሶም ከዓ ኣብ ክንዲ ካልኦት ሰባት ዋጋ ክኸፍሉ ይክእሉን እዮም። ስለዚ የሱስ ኣብዚ ቃል እዚ ክዛረብ ከሎ ኣነ ኢሉ ሕያዋይ ጓሳ እየ። እምበኣር እዚ ሕያዋይ ሰብ እዩ ኣብ ክንዲ ካልኦት ዋጋ ክኸፍል ዝኽእል። ዋው! ስለዚ ነብሱ ክገልጻ ከሎ የሱስ ኣነ ሕያዋይ ጓሳ እየ ኢሉ። እቲ ሕያዋይ ጓሳ ድማ ኢሉ ህይወቱ በጃ ኣባጊዕ የሕልፍ። መን? እቲ ሕያዋይ ጓሳ እዩ። እቲ ዓመፀኛ ጓሳ ግን ኣይበለን። ትሕት ኢሉ ክዛረብ ከሎ እታ ቃል እቲ በዓል ዓስቢ ግና ኢልዎ። ሃሌሉያ። ፍልልዩ ነጊርና። ንሱ ብዓስቢ ዝሰርሕ ጓሳ ኣይኮነን። እኳ ደኣ ዘለዎ ነገር በጃ ዝህብ ኣብ ክንዲ መን? ኣብ ክንዲ መጓስዩ፣ ኣብ ክንዲ ኣባጊዑ። ክርስቶስ ኣምላኽ ክንሱ ኣምላኽነቱ ከም ምምንዛዕ ከይረኣየ ክዋረድ፣ ክሓስር፣ ክጽረፍ፣ ጡፍ ክበሃለሉ ሰብ ኮይኑ ተገሊጹ። እቲ ምስጢር ንዓና ስለ ዘፍቀረ። እዚ ጥራይ እዩ። ዝረአ ነገር ስለ ዘለና ኣይኮነን። እንታይ ደኣ ዝረአ ዘይብልና ግን ህዝቢ ኣምላኽ ኣብዚ ነገር ዘመሓላልፎ መንፈስ ቅዱስ ዝመሃረኒ ነገር ክብለኩም። በጃ ምሕላፍ ድማ ዶብ ኣለዎ። በጃ ምሕላፍ ዶብ ኣለዎ። ንሪኦ ኢና ቃል ኣምላኽ። ክርስቶስ ኣብ ክንዳና በጃ ሓሊፉ እዩ። ኣብ ክንዲ መን? ኣብ ክንዲ እቶም ብስሙ ዝኣመኑ? እወ። ኣብ ክንዲ እቲ ብስሞም ዘይኣመኑ እውን በጃ ሓሊፉ እዩ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ። ዮሃንስ ክዛረብ ከሎ። እምበኣር ክርስቶስ ንቐበሎ ኣይንቐበሎ በጃ ኩሉ ዓለም ገንሸል ኮይኑ ሓሊፉ እዩ። በጃ ኮይኑ ሓሊፉ እዩ። ክሳብ መዓስ እዩ በጃ ዝኾነካ እንድሕር ኢልና ዶብ ኣለዎ እስከ ንበል። ዶብ ኣለዎ። ዶብ ኣለዎ። በጃ ክኾነሉ ዝኽእል ዶብ ኣለዎ። ይሁዳ ካብቶም 12 ንምንታይ ስጋብ መወዳእታ ዘይተበጀወ እንድሕር ክንብል ኮይና ዶብ ኣለዎ። እግዚኣብሔር ዶብ ኣለዎ። እቲ ጓሳ ዶብ ኣለዎ። እቲ ሕያዋይ ጓሳ ዶብ ኣለዎ። ዶብ ኣለዎ። በጃ ክሓልፍ ይኽእል እዩ፣ ግን ዶብ ኣለዎ። እግዚኣብሔር ዝተመስገነ ይኹን። እምበኣር ኣብዚ መጽሓፍ እዚ ቅዱስ፣ ኣብዚ መጽሓፍ ቅዱስ ክንርኢ ከለና ሓደ ናይ ጉስነት ጽቡቕ ልምዲ ዝነበሮ ያዕቆብ ኢና ንርኢ። ያዕቆብ ምርሒት እግዚኣብሔር ረኺቡ ካብ ቤት ኣኩኡ ላባን ናብታ እግዚኣብሔር ንዓኻ ንርስትኻ ክትኸውን ክበካ እየ ዝበሎ ምድሪ እግዚኣብሔር ግዜ ኣኺሉ ተመለስ ኢልዎ። ኩላህና ከም ንፈልጦ ያዕቆብ ተባሪኹ እዩ ዝምለስ ዘሎ። እስከ ተባሪኹ በሉ። ተባሪኹ እዩ ዝምለስ ዘሎ። ክምለስ ከሎ ግን ያዕቆብ ሓደ ዘፈርሆ ነገር ኣሎ ኣብ ቅድሚኡ፣ ኤሳው ዝበሃል ሓዉ። ናይ ብዙሕ ዓመታት ኣብ ልዕሊ ሓዉ ዝገበሮ ምድንጋር፣ ምትላል፣ ሕጂ ንኽምለስ ኣሕፊርዎ። ኣሕፊርዎ ጥራይ ዘይኮነ ኸኣ ኣፍሪህዎ። እቲ ናይ ሽዑ ዝገበሮ በደል ሕጂ ዋጋ ከይከፍለሉ ፈሪሁ። ግን ነቲ ዝመጽእ ዋጋ ምኽፋል ሓደ ነገር ክገብር ደልዩ። ትሪእዎ ኣለኹም? ክርስቶስ ክመጽእ ዘለዎ መከራ ነይሩ እዩ። ግን ንዕኡ ዘይኮነ ርእዩ፣ ነቲ ብድሕሪኡ ክመጽእ ዘለዎ ነገር በረኸት እዩ ርእዩ። እቲ ዝረኣዮ መከራ ኣብ ህይወቱ ክመጽእ ዘለዎ ከምዚ እዩ። እዛ ጽዋእ እዚኣስ ካባይ ትሕለፍ። ግን ፍቓደይ ደኣ እምበር፣ ፍቓድካ ደኣ እምበር ፍቓደይሲ ኣይኹን። ትሪእዎ ኣለኹም? ግን ብኡ ክሓልፍ ዘገደዶ ክርስቶስ ንዓይን ንዓኻትኩምን ብመስቀል ገይሩ ክረብሓና፣ ክረኽበና፣ ከድሕነና መደብ ስለ ዝነበሮ። እምበኣር ያዕቆብ ከኣ ኣብዚ ክንርኢ ከለና እንዳተጓዓዘ ከሎ ሓደ ዘፍርሆ ነገር ግን ኣሎ። ኤሳው ዝበሃል ሓው። ግን ያዕቆብ ኣብዚ ህሞት እዚ ሓደ ነገር እዩ ገይሩ። ኣርባዕተ ጉጅለ ክገብር ኣለኒ ኢሉ። ስለምንታይ? በጃ ክሓልፈለን ዘለዎ መጓሰ ምስኡ ስለ ዘለዋ። ሃሌሉያ። ከምዚ ዝብል እዩ መገዲ ገይሩ። መጀመርታ መስርዕ ብዙሓት ልድያን ልያን ዝነበራ እሞ ኸዓ ዝወለዳሉ ምስ ደቀን ኣብ ሓደ መስርዕ ወይ ከዓ ኣብ ሓደ ጉጅለ ገይርወን። ብድሕሪኡ ልያን ደቃን ድማ ካልኣይ መስርዕ ገይሩ። ራሄልን ዮሴፍን ዘለውዎ ድማ ሳልሳይ መስርዕ ገይሩ። ስለምንታይ እዚ መስርዕ እዚ ኣድልዩ ኣብዚ ህሞት እዚ እንድሕር ክንብል ኮይና፣ ያዕቆብ ዝሳገረሉ ግዜ እዩ በፂሑ። ክሳገር እንከሎ ግን ሓደ ዘፍርሆ ነገር ኣሎ፣ ከይሳገር፣ ኤሳው ዝበሃል። እንታይ ስለ ዝሰምዐ ከምዚ ዝብል ድምፂ መፂዎ? ኣቐዲሙ ልኡኻት ሰዲዱ፣ ኣቐዲሙ ገጸ በረኸት ሰዲዱ፣ ኣቐዲሙ ንልቢ ኤሳው ከረስርስ ይኽእል እዩ ዝበሎ ነገር ገይሩ እዩ። ግን እዚ ምስ ገበረ ኤሳው ከምዚ ገይሩ ኣብ ከባቢኡ ኣብ ዙርያኡ ዝነበሩ 400 ግዙኣት ሒዙ ተሎ ተለዓሉ ኢልዎ። ንምንታይ ተለዓሉ ኢልዎ? እቶም መልእኽቲ ከብጽሑ ናብ ኤሳው ዝመጹ ነዚ ሓሳብ እዚ፣ ነዚ ድምፂ እዚ ምስ ሰምዑ ናብ ያዕቆብ ተመሊሶም። ኤሳው እንታይ ኢሉኩም ኢሎም። ሓውኻ ክቀባበለካ ይመጽእ ኣሎ፣ ምስኡ 400 ግዙኣት ሒዙ ይመጽእ ኣሎ ኢሎሞ። ጠፋእኹ ኢሉ። ጠፋእኹ። እምበኣር ሓደ ነገር ክገብር እዩ። ነዚ መጓሰ ኣብ ሰለስተ ክመቕሎ እየ። ኣነ ድማ ራብዓይ ክምቀል እየ። እምበኣር እቲ ዝደሓረ መጓሰ ክኸውን ዘለዎ ራሄልን ዮሴፍን ክኾኑ ኣለዎ። ናይ መወዳእታ መዓት ክረኽቦም ዘለዎ እዩ። እቲ ምስጢር እንታይ? የፍቅሮም ስለ ዝነበረ እስከ በሉ። ዝያዳ የፍቅሮም ስለ ዝነበረ ናይ መወዳእታ ጥፍኣት ክረክብ ዘለዎ ራሄልን ዮሴፍን ደኣ ይኹን እዩ። ብቕድሚኦም ዝገበሮም መን እዩ? ልያ ምስ ደቃ ድማ ይብለና። ቅድሚ ልያን ምስ ደቃን ክኾኑ ዘለዉ ኸ? እተን ግዙኣት ናይ ክልቲኤን ዝነበራ እሞ ድማ ያዕቆብ ዝወለደለን መምስ ደቀን ድማ ንቕድሚት ይሕለፋ እዩ። ባል ናብ ሰለስተ መስርዕ ምስ ገበሮ ያዕቆብ ኣነ ድማ ኢሉ ነዚ ሰለስተ መስርዕ እዚ ተሳጊረ ቅድሚት ይስለፍ። ዋ! በጃ ክኸውን ዘለን ናይ ሰለስተ መጓሰ ቀዳማይ ኣነ እየ። ጓሳ ትርእይዎ ኣለኹም? በጃ ኣባጊዕ ዝሓልፍ ጓሳ ብድሕሪት ኣይኮነን፣ ኣነ ይሓልፍ እዩ። ቃል ኣምላኽ ክበኩም እየ። ዘፍጥረት 33 ብምሉእ ከተንብቦ ኢኹም። ጥቕሲ 2 ግን ኣነ ከንብባ እየ። ነተን ግዝኣትን ንደቀንን ቅድሚት፣ ልያን ደቃን ድማ ድሕሪኤን፣ ራሄልን ዮሴፍን ከኣ ድሕሪት ገበሮም። ንሱ ድማ ቅድሚኦም ሓለፈ። ንሱ ድማ ቅድሚኦም ሓለፈ። ናብ ሓዉ ክሳዕ ዝበጽሕ ሸውዓተ ሳዕ ናብ ምድሪ ሰገደ። ዘስግድ ነገር እዩ ኣብ ቅድሚኡ ዘሎ። ዘርዕድ ነገር እዩ ኣብ ቅድሚኡ ዘሎ። ዘፍርህ ነገር እዩ ኣብ ቅድሚኡ ዘሎ። ነዚ ኩሉ ግና ኣነ በጃ ክኸውን ኣለኒ ቀዳማይ እዩ። ሎሚ ኣገልገልቲ ክንኸውን፣ ጓሶት ክንኸውን፣ መራሕቲ ክንኸውን ብዙሓት ኢና ንደሊ። በጃ ምዃን ግን ኣይንፈልጦን ኢና። ብገንዘብካ በጃ፣ ብግዜኻ በጃ፣ ብጉልበትካ በጃ፣ ብዝለካ ዓመታት በጃ፣ ብኹሉ ነገራትካ በጃ ምዃን ግና ኣይንፈትዋን ኢና። ክንጽዋዕ እምበር ክንስከምን ክንጸውርን ኣይንደልን ኢና። ጓሳ ግና ኩሉ ዝስከም፣ ኩሉ ዝጸውር፣ ኩሉ ዝቕበል፣ ወላ ጡፍ ተበልኻ። ማቴዎስ ምዕራፍ 5 ጎይታ የሱስ ክርስቶስ ኣብ ከረን ክሰብኽ ከሎ ጥቕሲ 11 ትሕቲ እዩ ዘሎ ክዛረብ ከሎ፣ ቅድሜኹም ዝነበሩ ነቢያት ከምኡ ገይሮምዎም እዮም፣ ንዓኻትኩም ከምኡ እንተገበርኩም ዓስብኹም ኣብ ላዕሊ ዓቢ ስለ ዝኾነ ተሓጎሱ። ዘሐጉስ ነገር እዩ። ዘሐጉስ ነገር እዩ። ስለቲ ዝተጸዋዕካሉ ጽዋዓ ተሰኪምካ ብዙሕ ነገር ክትኸይድ ከለኻ ከምኡ እዩ ዘብል። ኣዝዩ ዘገርም ነገር እዩ። ግን እግዚኣብሔር ሓሊፉ ጸኒሕዎ። በጃ ከይኮነ ያዕቆብ ሓዉ ብሰላም እዩ ተቐባቢልዎ። ኤሳው ዝመጽእ ዘሎ ሓወይ መጺለይ ብምባል 400 ግዙኣት ሒዙ ክቀባበሎ ከዕርፎን እልል እናበለ ሒዝዎ ክኣቱ ናብታ ምድሪ እዩ ዝመጽእ ዘሎ። ያዕቆብ ዝመሰሎ ግና ጥፍኣት ሒዙ ዝመጽእ ዘሎ እዩ መሲልዎ። ግን ከመይ ገይሩ ብጥበብ ነዚ ነገር እዚ እንታይ ገይርዎ? ደረጃ ገይሩ ዋጋ ክኸፍለሉ ደልዩ። ቀጺሉ መጽሓፍ ቅዱስ ክዛረበና ከሎ ሙሴ፣ ደቂ እስራኤል ኣዝዮም መጉረምረምቲ፣ ጠባዮም መትሓዚ ዘይብሎም። ሓደ ሓደ ግዜ ደቂ እስራኤል እኳ ኢና ምሽ ንብል፣ ግን ንሕና ንኸፍእ ካብ ደቂ እስራኤል ከኣ ንትምህርትና ክኸውን። ደቂ እስራኤል እናበልና ኢና ግን ንሰብኽ። እወ፣ ንሕናኸ ኣብ ህይወትና ነዚ ነገር እዚ ነእትዎ። ክንሪኦም ከለና ኣብ ህይወት ጉዕዞኦም ኩሉ ብዘይካ ምጉርምራም፣ ብዘይካ ምቅዋም፣ ብዘይካ ዕግርግር ካልእ ነገር የብሎም። ካልእ ነገር የብሎም። እምበኣር ምዕራፍ 32 ዘሎ እንድሕር ርኢና፣ 31፣ 32፣ እግዚኣብሔር ናብ ከረን ሲና ክወርድ ምስ ሙሴ ድማ ክራኸብ መደብ ምስ ገበረ፣ ን40 መዓልቲ ሙሴ ስለ ዝተፈልዮ ንያዕቆብ ኣማልኽቲ ግበረልና ዝመርሑና ኢሎሞ። ኣምላኽ ተቖጢዑ፣ ሙሴ ድማ ተቖጢዑ። እዚ ኩሉ እዚ ምስ ተፈጸመ ግና እግዚኣብሔር ሓደ ነገር ኢሉ። ሎሚ ኩላትካ እንታይ ግበር ኢሉ? ሴፍ ሓዝ ኢሉ። ዘሕዝን ነገር እዩ። ንጎረቤትካን ፈታዊኻን ኣብ ቅድሜኻ ዘሎ ኩሉ እንታይ ግበር ኢኻ? ቅተል ኢልዎ። ኣብ ማእኸል መን? ኣብ ማእኸል ደቂ እስራኤል። ስለምንታይ? ክፍኣት እቲ ህዝቢ ጥርዚ ስለ ዝበጽሐ ኣምላኽ ብጣዕሚ ተቖጢዑ። ኣብ መጽሓፍ ቅዱስ ንመጀመርታ ግዜ እንረኽቦ ነገር ከምዚ ዓይነት ጥፍኣት ብገዛእ ኣሕዋቶም ክጠፍኡ ከም ዘለዎም እግዚኣብሔር ዝገበረ ኣብዛ ቃል እዚኣ። 3000 ነብሳት ሴፍ መሊሖም ፈታዊኻን የማንካን ጸጋምካን ንዝረኸብካዮ ቅተል ኢሉ እግዚኣብሔር ኣዚዙ። እዚ መዓት እዚ ከምዚ ክኸውን ከሎ ግን እዚ ናይ ኣምላኽ ሰብ እሞ ኸዓ ንዕኡ ዘጉረምርሙሉ፣ ንዕኡ ዝጸርፉ፣ እስኻ መን ኢኻ፣ እንታዋይ ኢኻ፣ ብኣኻ ጥራይ እግዚኣብሔር ዝዛረብ ንዝብልዎ ሙሴ፣ ኣብ ክንዲ እዚ ህዝቢ እዚ መስዋእቲ ሓጢኣት ከቕርብ ንኣሮን ቀልጥፍ ኢልዎ። እሱ ጥራይ እውን ኣይኮነን። ሙሴ ድማ ናብ እግዚኣብሔር ደየበ ይብለና። ክዛረብ ከሎ ሙሴ ከምዚ ኢሉ፣ እቕረ እንተበለልኩም ስሌኻትኩም ክልምኖ ንእግዚኣብሔር ክድይብ እየ። ስለመን? ስለ ነብሱ ኣይኮነን፣ ስለቲ በጃ ዝኾነ ዘሎ ህዝቢ። ኣምላኽ እቕረ እንተበለልኩም ስሌኻትኩም ክልምን እየ። ኣሕዋተይ፣ ጓሳ ኣምላኽ ስሌኻ ኣብ ቅድሚ እግዚኣብሔር ዝቐውም እዩ። ከምኡ ዘይክንከውን ክንኽእል ኢና፣ ግን ብመጠኑ ከምኡ እዩ። ጓሳ ኣምላኽ ከምኡ እዩ። ክኸብር ይግብኦ። ጓሳ ኣምላኽ ክኸብር ይግብኦ። ብሓቂ እየ ዝብለኩም ዘሎ። ሙሴ ይኸበረ። ክብረት ዝበሃል ኣይረኸበ። ካብ መጀመርቱ ስጋብ መወዳእቱ ህይወት ሙሴ ተሪእና ክብረት ዝበሃል ኣይረኸበ። ግን ሙሴ እንታይ ገይሩ? ምክንያቱ እንታይ ኢለኩም? በጃ ዝሓልፍ እዩ ኩሉ ግዜ። ስጋብ እቲ ዶብ ዘለዎ ንሱ ክገብሮ ዘለዎ። ዶብ ኣለዎ ኢለኩም እየ። ስለምንታይ ሙሴ ዘየድሓኖም ነዞም ዝሞቱ ዘለዉ? ልዕሊ 1.8 ሚልዮን ደቂ እስራኤል ኣብ ምድረ በዳ ክጠፍኡ ከለዉ እግዚኣብሔር ክቐትሎም ከሎ፣ ምድሪ ከፊታ ሃህ ኢላ ክትውሕጦም ከላ፣ ሙሴ ስለምንታይ ዘይተበጀዎም? ዶብ ኣለዎ ሙሴ ክብጀዎም ዘለዎ። ትሪእዎ ኣለኹም? ኩሉ ግዜ ዶብ ኣለዎ። ሓደ ጓሳ ክብጀወና ዶብ ኣለዎ። ዶብ ኣለዎ። ግን እቲ ናቱ ዶብ ስጋብ ዝበጽሕ ሙሴ ሓደ ነገር እዩ ገይሩ። መስዋእቲ ኣቕርብ ኢልዎ። ኣነ ድማ ኣምላኽ ነቶም ዝተረፉ ምሕረት ክገብር፣ እቕረ ክገብር መታንስ እንታይ ክገብር እየ? ክድይብ እየ። ምስ ደየበ ከምዚ ኢልዎ፣ ነዚ ህዝቢ እዚ ይቕረ ዘይትብለሉ እንተኾይንካ ኢልዎ፣ ካብ መጽሓፍ ህይወት ንዓይ ሕኸኸኒ። ተበጃውነት ትርእይዎ ኣለኹም? መጽሓፍ ህይወት እንታይ እዩ? ናይ ዘለኣለማዊ ህይወት ክረኽበሉ ዘለዎ ስፍራ እዩ። እቕረ ዘይትብል እንድሕር ኮይንካ፣ ንዓይ ካብኡ ሕኸኸኒ ኢልዎ። ኣምላኽ ንሙሴ ሰሚዕዎ፣ በል ኢልዎ፣ ቀቅድመይ መልኣኽ ክልእኸ። ንምንታይ እዩ እግዚኣብሔር ኣብዛ ህሞት እዚኣ ቀቅድሜኻ መልኣኽ ክልእኸ ኢልዎ? ሓሲብናላ ንፈልጥ ዶ? እግዚኣብሔር ተቖጢዑ ኣሎ። እግዚኣብሔር ተቖጢዑ ኣሎ። ዶብ ኣለዎ። ዋላ እግዚኣብሔር ምሕረተኛ ኣምላኽ ኢና ምሽ ንብሎ፣ ዶብ ኣለዎ። ሆሴዕ ክዛረብ ከሎስ፣ ክሳዕ እትምለሱ ኣንጊሀ ካባኻትኩም እንታይ ክገብር እየ? ክርሕቕ እየ። ግን መልኣኽ ንስኻ ምሳና እንዳሃለውካ እኳ እዚ ህዝቢ እዚ ክሳገር ዘይከኣለስ፣ መልኣኽካ ንስኻ ምሳና ዘይትወፅእ እንድሕር ኮይንካ፣ ትረፈና። ግን ሓደ ነገር ኢልዎ እግዚኣብሔር፣ ለውሃተይን ክብረይን። እቲ ምስጢር ኣብኡ እዩ ነይሩ። ሙሴ ተጠራጢሩ እዩ። እግዚኣብሔር ምሳና ክኸውን ከሎ ዘሎ ምልኣትን መልኣኽ እግዚኣብሔር ከሰንየካ እዩ ክብሎ ከሎ ዝጎድል መሲልዎ ናይ እግዚኣብሔር ሓለዋን ምሕረትን። ንስኻ ምሳና ከለኻ ነዚ ህዝቢ እዚ ዘይከኣልክዎ፣ ዘየሳገርክዎ መልኣኽ እግዚኣብሔር መጺኡ ደኣ ንስኻ ምሳና ዘይትወጽእ እንድሕር ኮንካ ትረፈና። ግን እግዚኣብሔር ተጋዲፍዎ ድዩ? ኣይተጋደፎ። ኣይተጋደፎ። ኣሕዋተይ፣ ኣምላኽ ከምኡ እዩ ዝገብር። ወላ ሓሪቑ ተሰሚዕዎ ሕድግ ከብለና እንተደለየ፣ ሓዲጉ ኣይሓድገናን እዩ። ትርኢ ኣለኹም? ወላ እኳ ተሰሚዕዎ እኮ እግዚኣብሔር ካብ ካልእ ህዝቢ ንዓኻ ከምጻልካ እየ ገለ እንተበሎ፣ ሙሴ ግና ንእግዚኣብሔር በዚ ነገር እዚ ተቐበሎ። ብዙሕ ግዜ እግዚኣብሔር ብነገራትና ተቖጢዑ ዝሓደገና ዝመስሎም ብዙሓት እዮም። ፍለይ ይብል እዩ ንግዚኡ። ግን ለውሃቱን ምሕረቱን ኩሉ ግዜ ምሳና እዩ። እምበኣር፣ እቲ ጓሳ በጃ ኣባጊዕ ይሓልፍ እዩ ትብል ኣሎ ትምህርትና። እቲ ጓሳ ኩሉ ግዜ በጃ ኣባጊዕ እንታይ ይገብር እዩ? ይሓልፍ። ኣገልግሎትና፣ ጉስነትና፣ ዕዮና ንሓደ ነገር በጃ እንሓልፍ ሰባት ክንኸውን ኢና ተጸዊዕና። ብኹሉ እዩ። ብኹሉ እዩ። ኣብ ዝሓለፈ ርኢና ኢና። እቲ ጓሳ ክኸውን ዘለዎ ኢሉ ኣሎ። ብኹሉ ነገራት ኢልዎ። ብኹሉ ነገራት ኣምላኽ ጸጉ የብዝሓልና። ስለዚ የሱስ ክዛረብ ከሎ ዮሃንስ 18 ካብ 8 ስጋብ 9፣ እቲ ካብዞም ዝሃብካኒ ሓደ እኳ ኣየጥፋእኹን ዝበሎ ቃል ምእንቲ ክፍጸም፣ የሱስ ኣነ እየ እዩ። ኣነ እየ ኢለኩም፣ ንዓይ ትደልዩኒ እንተ ኣለኹምሲ፣ ነዚኣቶም ይኺዱ ሕደግዎም ኢሉ መለሰሎም። ኣየኖት ይኺዱ? እቶም ዝሓረዮም ዝስዕብዎ ዝጸንሑ ይኺዱ ይሕደግዎም። ንዓይ ግና እንታይ ግበሩኒ ኢኹም? ከምቲ እትደልይዎ ገሪፍኩም፣ ቀጥቂጥኩም ስቐሉኒ። ሃሌሉያ። በጃ ምሕላፍ እዚ እዩ። ንዓና ክርስቶስ ከምዚ ገይሩ እዩ ዓዲግና። ኣብ ህይወትና በጃ ከፊሉ እዩ ዓዲግና። ንሕና ኸዓ ከምኡ ነፍሲ ወከፍ ኣብ ዘለናዮ መንፈሳዊ ኣገልግሎትን በቲ እግዚኣብሔር ዘቐመጠልናን በጃ እንሓልፍ ክንኸውን ኣምላኽ ጸዊዑና እዩ። ከምኡ ኢልዎ ንያዕቆብ፣ "ተፍቅረኒ እንተኾይንካስ እንታይ ግበር? ዕያውተይ ኣብልዕ።" ረዚን ሓደራ እዩ ዝህቦ ዘሎ። ምኽንያቱ ክርስቶስ ምስ ከደ ብድሕሪኡ ክጓስዩ ዘለዎም ጓሶት እሙናት ይደሊ እዩ። እሙናት ሰብ ሕድሪ። ስለዚ ያው ጳውሎስ ንጢሞቴዎስ ክጽሕፈሉ ከሎ ምዕራፍ 2፣ ካልኣይ ጢሞቴዎስ ምዕራፍ 2፣ ንእሙናት ሰብ ሕድሪ እንታይ ግበር ኢኻ? ንምንታይ? እሙንነት ዝገብር ናብ በጃ እዩ ዝበጽሕ። እሙንነት እንድሕር ዘየለ በጃ ክኸውን ኣይክእልን እዩ። እሙንነት እንድሕር ኣሎ ኮይኑ ግን በጃ ንምዃን ድሉው ዝኾነ ሰብ እዩ። ኣምላኽ ብዙሕ በረኸት ይባረኩም።